ሰላማት ሰላማት ክቡራት ኤርትራውያን ኣሕዋተይ ኣብ ሙሉእ ዓለም ዘለኹም፣ ከምኡ ክቡራት ተጋሩ ኣሕዋተይ፣ ኩላትኩም ትግርኛ ዝርድኡ ሰባት፣ ከም ትሪኦ ዘለና ዝሓለፈ ግዜ ብጣዕሚ ዓቢ ሽግር ተጋጢሙሉ ኣብ ኢትዮጵያ። ተጋሩ ኣሕዋትና ግፋዕ ኣለዉ ብኤርፕሌንስ። ዶክተር ኣቢ ምስ መንግስቲ ኢትዮጵያ ኮይኑ ንክልል ትግራይ ሃርም ኣሎ፣ ብፍላይ ከባቢ መቀለ ከምቲ ኣነ ሰማዕኹ ኣብ ዜና። ሕጂ ሎማዓንቲ ኣነ ኸዓ ከም ኣብርሃም ከሰተ መሓሪ፣ ከም ውላድ ዲያስፖራ መፅእ ክዛረብ ምሳኹም ብዛዕባ እዚ ጉዳይ፣ ከምኡ ኸዓ ብዛዕባ ጉዳይ ሃገርና ኤርትራ። እወ፣ ከምቲ ሓለፈ መዓልታት ብዙሕ ሰምዖ ዘለና፣ ሎማዓንቲ ሃማን ኣብ ጀርመን ጋዜጣ ኣንቢበ። ኣነ ኣብ ጀርመን ተወሊደ ዓብየ፣ ኣብኡ ሃማን ኣስፊሖም ገሊጾሞ ኣለዉ ዝሽግር ናይ ትግራይን መንግስቲ ኢትዮጵያን። እንታይ ኢሎም? መንግስቲ ኢትዮጵያ ንትግራይ ክሃርማ ጀሚሩ ብኤርክራፍት፣ ብናይ ነፋሪት ፓወር ማለት ብቦምብስ ንሃረመ። ስንታይ መንግስቲ ኢትዮጵያ ብላ ኣሎ፣ ትግራይ ሓለፈ ሰሙናት ንሓደ ሚሊተሪ ቤዝ ንኢትዮጵያ ሃሪማታ፣ ወያነ ማለት ምርሕነት ንትግራይ። ስለዚ እዩ ሕጂ ንባዕሉ መሰሉ ወሲዱ ማለት ቅድሚ ዓለም ንትግራይ ክዳኸማ፣ ብፍላይ ነቲ መንግስቲ ናይ ትግራይ ከውዶ ይፍትን ዘሎ፣ ሓድሽ መንግስቲ ኣብኡ ክፈጥር። ግን በቲ ሓደ ገጽ ኸዓ ነቲ ጉዳይ ናይ ትግራይ ትሪእናዮ፣ ሓለፈ ቪድዮ ሃማን ነይሩ፣ ኣነ ተዛረብኩሉ፣ እቲ ሊንክ እትልኩም ኣለኹ፣ ነቲ ምርጫ ኣብ ትግራይ ኣካየደ። እሶም እንታይ ኢሎም ነይሮም? ዶክተር ኣቢ ናቱ ምርጫ ስንታይ ናብ ድሕሪ ደፍኦ ኣሎ። ኮሮና ቫይረስ ከም ምኽንያት ወሲዱ ነቲ ናቱ ምርጫ እቲ ዕለት ምስ ቀረበ ናብ ድሕሪ ደፊእዎ። ናብ ዓይነ ዕለት ደፊእዎ ግን ኣይነገረናን። ስለዚ መንግስቲ ትግራይ ከምኡ ህዝቢ ትግራይ ተላዒሉ ባዕሉ ምርጫ ገይሩ፣ ወያነ ኸዓ ተመሪጻ። ሕጂ ዶክተር ኣቢ ከም ትሪኦ ዘለና ነታ ኢትዮጵያ ሴንትራል ክገብራ ደልዩ ኣሎ። በቃ እቲ ናቱ ሓይሊ ክብርትዕ፣ ሙሉእ ኢትዮጵያ እሱ ክምርሓ፣ እቶም ካልኦት ንኣሽቱ ኣውራጃታት ክልል ከም ክልል ትግራይ ኸዓ ናቶም ሓይሊ ክደክም፣ እቲ ናቶም ምርሕነት ማለት። ክልል ትግራይ ኸዓ ካብ ፈለማ ግዜ እዮም ንዑ ኢሎሞ፣ ንሕና ነዚ ድጉፎን ኢና። ንዑ ሃማን ከም ሚኒስትር ፕሬዚደንት ናይቲ ሃገር ክኣምነሉ ኣይደለዩን። ሕጂ ብዙሕ ነገራት እዩ ተደሚሩ። ብናተይ ርእይቶ ስንታይ ዶክተር ኣቢ ሎማዓንቲ ነዚ ስተፕ ገይርዎ ከምዚ ዝዋጋእ ዘሎ ምስ ህዝቢ ትግራይ። ስንታይ ህዝቢ ትግራይ ምልክት እዩ ንኩሉ ተረጊጹ ዘሎ ኣብቲ ምድሪ ሓበሻ፣ ከም ኦሮሞ፣ ከምኡ ኸዓ ንሕና ኤርትራውያን ብኢሳያስ ተረጊጽና ኣለና። እንታይ ህዝቢ ትግራይ ንዓና ምህረና ኣሎ ወይ ከርእየና ኣሎ? ተተረጊጽካ ክልዓል ኣለካ፣ ተተዓሚጽካ ክዛረብ ኣለካ፣ ክፈርሕ የብልካን። ሃማን ስኻ ብብዝሒ ቁሩብ ተኮይንካ፣ እቲ ናትካ ኣንጻርካ ብዙሕ ተኮይኑ፣ ካባኻ ንላዕሊ ማሳርያ ኣለዎ ተኮይኑ፣ ርእስኻ ደኒንካ ክግዛእ የብልካን። እዚ ኣነ መሃር ዘለኹ ከም ኣብርሃም ከሰተ መሓሪ ካብዚ ጉዳይ ናይ ትግራይን መንግስቲ ኢትዮጵያን። ስለዚ ኣነ እንታይ ላብዎ ነቲ መንእሰይ ናይ ኤርትራ፣ ከምኡ ነቲ መንእሰይ ናይ ትግራይ። መጀመርታ ተጋሩ ብጣዕሚ ንፉዓት፣ ብጣዕሚ ኮሪዐ ኣለኹ። ከም ሓውኩም ኣብርሃም ወዲ ኣኮሎ ግዛይ ጎረቤትኩም ብጣዕሚ ሕጉስ እየ። ቀጽልዎ እቲ ናትኩም ቃልሲ፣ ንሕና ካብ ጎንኹም ኣለና። ሙሉእ ኤርትራ ህዝቢ ሪኦ ኣለኹ ኣብ ፌስቡክ ብዙሕ ሰብ እዩ ምሳኹም ዘሎ። ንፉዓት እቶም ንህዝቢ ትግራይ ሞራል ህቦም ዘለኹም ንፉዓት፣ ይቀንለልኩም ፈቱ። ኣብ ካልኣይ ደረጃ ነቲ መንግስቲ ኸዓ ናይ ትግራይ ነቲ ህዝቢ ኣብ ዓቢ ውግእ ክእትዎ የብልካን ክብል ፈቱ። ስንታይ ውግእ ኩሉ ሻዕ ሕማቅ እዩ፣ ውግእ ጽቡቅ ኣይኮነን። ግን እዚ ናትኩም ኣካይዳ ኣንጻር መግዛእቲ ናይ ኢትዮጵያ ወይ መግዛእቲ ናይ ዶክተር ኣቢ፣ ናይዚ ውልቀ ሰብ ኣካይዱ ከዶ ዘለኹም መገዲ ድጉፈ እየ ኣነ። ግን ተጠንቀቁ ቁሩብ፣ እቲ ናትኩም መንግስቲ፣ እቲ ናትኩም ህዝቢ ብዙሕ ከይመውት፣ ብዙሕ ከይጠፍእ፣ እዚ ናይ ቀደም ሳልሳይ ወራር ምስ ኢሳያስ ምስ ኤርትራ ከይድገም። እዚ ናተይ ሓበሬታ ንዓኹም ማለት መንግስቲ። ከምኡ ኸዓ ነቲ ህዝቢ ኤርትራ እንታይ ይብሎ ፈቱ፣ ንመሃር ንሕና ካብቶም ተጋሩ ኣሕዋትና። ከምኡ ኸዓ ንሕና ሕጂ ኣብዚ ግዜ ምስኦም ንበገስ፣ ምስኦም ንለዓል ኣብቲ ናትና ጉዳይ ኣብ ውሽጢ ኤርትራ ማለት። ንሕና ሃማን ንባዕልና ተገፊዕና ኢና፣ ተረጊጽና ኢና ነብር ዘለና ኣብ ኤርትራ። ኢሳያስ ከም ድላዩ ንዓና ጻውተልና ዘሎ፣ በልዓና እዩ ዘሎ። መብዛሕትኡ መንእሰይ ከማይ ኣብ ስደት እዩ ተደርብዩ ዘሎ፣ ኣቡን ኣዲን እዮም ኣብኡ ተሪፎም ዘለዉ፣ ወይ ኣረግቶት ኣቦሓጎታትና ዓባየና። ሕጂ ንሕና ንመሃር፣ ተጋሩ ኣሕዋትና እንታይ ገብር ኣለዉ ንሕና ኸዓ ክደግሞ ክእልና። እቶም ኣብ ሳዋ ዘለኹም መንእሰያት ብዙሓት ተረጊጽኩም ኣብኡ ነብር ዘለኹም፣ ያ ኣሕዋትኩም ኩሎም ወፂኦም ዘለዉ፣ ንኣሽቱ ኣሕዋትኩም ኣብኡ የለውን ኣብቲ ሃገር፣ ምሳና እዮም ዘለዉ ኣብዚ ስደት። ኣነ ሪኦም ኣለኹ ባዕለይ ኣብ ፈቓዱ ባንሆፍ ዲስኮቴክ ኣብ ኩሉ ኤርትራዊ ረክብ ሎማዓንቲ። ያ ዘሕዝን እዩ። ንዖም ሓሲብኩም ተላዓሉ። በቃ ነቲ መንግስቲ ናይ ኤርትራ በልዎ፣ ንሕና ሃማን ዴሞክራሲ ኢና ደሊ፣ ምርጫ ኢና ደሊ፣ ሓንቲ ውድብ ኮና ንደሊ። ንሕና ኣብ 2020 ኣለና፣ ብዙሕ ውድባት ኢና ደሊ። ቤት ትምህርቲ ክፈት ኣለዎ ኣብ ኤርትራ፣ ዩኒቨርሲቲ ክፈት ኣለዎ። ተረዲእኩም? ተጋሩ ስለ ዩኒቨርሲቲ ዘለዎም ኣብ ሃገሮም፣ ትምህርቲ ስለ ዘለዎም፣ ያ ከም ሓንቲ ሃገር ስለ ዝሓስቡ፣ እታ ትግራይ ከም ሓንቲ ሃገር ከማና ሆኑ ፋሕ ብትን ኢሎም ነብሩ። ስለዚ እዮም ሶም ሎማዓንቲ ተላዒሎም ዘለዉ። ቃለስ ኣለዉ ነቲ ናቶም መሰል። ስንታ ሓደ ምሁር ሰብ ቃለስ እዩ፣ ክርገጽ ኣይደልን፣ ኣየዋጽኦን እዩ። ተገዚእካ ምንባር ኣየዋጽኣካን እዩ። ምሁር ተኮይንካ፣ ርእሲ ኣለካ ተኮይንካ፣ ዓሻ ሰብ እዩ ኢሉ ርገጽ። ነዊሕ ግዜ ስኢሉ ስቅጣ ሱቅ ብል፣ በቃ ሱቅ። ርእሱ ህረም ሱቅ፣ ገጹ ትፍለሉ ሱቅ፣ ጸርፊ ጸርፎ ሱቅ። ሰምታይ ንሕና ኤርትራውያን ከምኡ ወይ ወጽእ ካብቲ ሃገር ወይ ሱቅ ብል። ሰምታይ እቲ ኤርትራዊ ጉልሻዕ ሱቅ ብል ዋይ? ተረዲኩም? ስለ ትምህርቲ ዘየሎ፣ ስለ ዘይነቅሐ እቲ ህዝቢ። ኦኬ፣ ኣብ ስደት ሕጂ መጺና ኣለና፣ ብዙሓት ኣለና ኣብዚ፣ ብዙሓት ተማሃሮ ኣለኹም ትምህርቲ፣ ብዙሓት ጽቡቅ መደባት ዝርግሑ ኣብዚ ዩቲዩብ ሪእኩም ዝተፈላለየ ብዙሓት ኣለኹም ንፉዓት ዩቲዩበር። ያ፣ ግን እቶም ኣብ ውሽጢ ሃገር ዘለዉ ንሕና በጽሖም የለናን፣ ክረኽቦም የለናን። መስመር ናብ ውሽጢ ሃገር ኤርትራ ክፍጠር ኣለዎ። ብናተይ ርእይቶ እቲ መስመር ናብ ውሽጢ ሃገር ኤርትራ ከመይ ይፍጠር ሕጂ ክሓስቦ ኣለና እጢፍና። ተረዲእኩም? ሕጂ እሱ እዩ እቲ ናተይ ርእይቶ ነይሩ። የቀነለይ ነቲ ንዓይ ሰማዕኹምኒ። ኣብ ቀጻሊ ሃማን ብዛዕባ እዚ ጉዳይ ኣስፊሒ መግለጽታት ከምጽየ ኣሎ። ናተይ ዩቲዩብ ቪድዮታት ብቅድሚኡ ዘርጋሕክዎ ኣብኡ ሃማን ብዙሕ ብዛዕባ ትግራይ ዛረብ ነይረ። ብዛዕባ ብቅድሚ እዚ ጉዳይ፣ ብቅድሚ እዚ ውግእ ሕጂ ንትግራይ ኣሕዋትና ኩሉ ሳዕ ድጉፎም ኣለና። ሶም ሃናዕና ድጉፉና፣ ብሓንሳብ ተሓቢርና ክሰርሕ ኣለና። ታሪክ ተሪእናዮ ቀደም ብሓንሳብ ተሓቢርና ሃማን ተቃሊስና ነርና ኣንጻር ደርጊ፣ ብሓንሳብ ኢና ሶጊግናዮ። ስለዚ ሎማዓንቲ ሃ ከምኡ ተሓቢርና ምናልባት ክለዓል ክልና ህዝቢ ኤርትራ ምስ ህዝቢ ትግራይ ንኢሳያስን ዶክተር ኣብይን ክኣልዮም ክልና። እሶም ክልቲኦም እንታይ እዮም ገብሩ ዘለዉ ንሕና ኣይፈልጥን ኢና። ብሓንሳብ ብዙሕ እዮም ራኸቡ ዘለዉ፣ ብዙሕ እዮም ዛረቡ ዘለዉ። እንታይ እዮም ሓስቡ ዘለዉ እዞም ክልተ ንሕና ኣይፈልጦን ኢና። ግን ንዓና ጽቡቅ ኣይኮነን። ግዛእ ኣለና ብኦም። ተረዲእኩም? ሕጂ ንህዝቢ ትግራይ ከም ምልክት ወሲድና፣ ከም ኤክሳምፕል ወሲድና ምስኦም ንለዓል። ስለዚ የቀነለይ። ከምኡ ከዓ ሰላም ምሸት ንኩልሃትኩም። ኣብ ካልእ መደብ ኣርሃበና። ናትኩም ሓውኩም ኣብርሃም ከሰተ መሓሪ ካብ ጀርመን፣ ውላድ ዲያስፖራ። ፒስ። ሰማይ። ገና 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 ኮዩ፣ ገና ኮዩ እቲ ቐልሲ። ገና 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 ኮዩ፣ ገና ኮዩ እቲ ቐልሲ። ገና ኮዩ፣ ገና ኮዩ፣ ገና ኮዩ እቲ ቐልሲ። መዓሲሞ ተፈሊና ፈተና፣ መሪር እንድዩ ናይ ቅብብል ጉዕዞና። ክሓልፍ እዩ ተራጺሙ ሓድነትና፣ ግድን እዩ፣ ግድን እዩ ትዓወትና። ኣይቅይርን እዩ ወትሩ ቓልና፣ ልግሲ ይኹን ክቡር ደምና። ኣይቅይርን እዩ ወትሩ ቓልና፣ ልግሲ ይኹን ክቡር ደምና። ኣእላፍ ኣለና ንምንጻፋ ትግራይ ዓደይ፣ ከቶ የለን ዝትንክፋ። ከቶ የለን ዝትንክፋ። ገና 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 ኮዩ፣ ገና ኮዩ እቲ ቐልሲ። ገና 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 ኮዩ፣ ገና ኮዩ እቲ ቐልሲ። ገና ኮዩ፣ ገና ኮዩ፣ ገና ኮዩ እቲ ቐልሲ። ስለይኮነን ትምሒልና ንጥሕሎ፣ ኣብ ምልኣት ናትና ኣሎ። ግድን እዩ ዓወትና ወሰን ኣሎ። ኣይቅየርን እዩ ወትሩ ቃልና፣ ልግሲ ይኹን ክቡር ደምና። ኣይቅየርን እዩ ወትሩ ቃልና፣ ልግሲ ይኹን ክቡር ደምና። ኣእላፍ ኣለና ንምንጻፋ ትግራይ ዓደይ፣ ከቶ የለን ዝትንክፋ። ከቶ የለን ዝትንክፋ። ኣይ ከቶ የለን ዝትንክፋ። ከቶ የለን ዝትንክፋ። ኣይ ከቶ የለን ዝትንክፋ።